እዚ ዛንታ ክዛረቦ ዶ ነይሩኒ ዋላስ ኣይነበረንን? ኣመና እዩ ዝጨንቀኒ። ግን ድማ ጸገም ምስ መከራ ዓይኑ ኣፍጢጡ እንትፍትነኒ ክጸወሮ ኣይከኣልኩን። እቲ ኣብ ውሽጠይ ኮይኑ ዕረፍቲ ዝኸልአኒ፣ ዕድመ ልክዐይ ክሳብ ነብሰይ ዝጸልእ ዝገብረኒ መከራ ተዛሪበ ቁሩብ እንተነፈሰለይን ሰብ ሰሚዑ ክመሃረሉን ስለ ዝደለኹ እምበር ዘይስተር ሚስጥር ስለ ዝኾነ ኣይኮነን። እቲ ዘጋጠመኒ ከምዚ እዩ። 10ይ ክፍሊ ወዲአ ነጥቢ ስለ ዘይረኸብኩ ወለደይ ኣብ ኣዲስ ኣበባ ዝርከብ ሓወይ ብገንዘብ ንኸምህረኒ ኢሎም ብምሕሳብ ክኸይድ ገበሩ። ሓወይ በዓል ሓዳርን ኣቦ ክልተ ቆልዑትን እዩ። እሞ ድማ ኣብ ዓብዪ ከተማ ኣብ ኣዲስ ኣበባ። ኣብ ኣዲስ ኣበባ ኣሽንኳይዶ ዘይብሉስ ዘለዎ ተጨናኒቑ ዝነብረላ ዓዲ ናብራኣ ኣዝዩ ከቢድ እዩ። በቲ ቆልዑት ምዕባይ፣ በቲ ካሊእ ገጽ ድማ ስራሕ ዘይብላ ሰበይቲ ሒዙ ናብራ ክደፍእ ክጽገም ምስ ረኣኽዎ፣ እዚ እናረኣኹ ይትረፍ ከፊሉ ከምህረኒ ኢለ ክሓስብ፣ ነታ ምስኡ ምግቢ እናበላዕኹ ዝነብረላ እኳ ክስከፍ ጀመርኩ። ኣብ ልዕሊኡ ድማ ሰበይቱ ብናተይ ምምጻእ ሕጉስቲ ኣይነበረትን። ናተይ ጽልኣት ንሓወይ ክትጭኽጭኾ ክተሻቕሎን ክሪኣ ጀሚረ። እዚ ምርኣይ ኣመና ከቢድ ኮይኑ ስለ ዝተሰምዐኒ፣ ብዓቕመይ ዝሰርሖ ንእሽተን ዕለታዊ ስራሕ ክህልወኒ ሓሰብኩ። ኣብ ሓደ እንዳ ሻሂ ተቖጺረ ምስራሕ ጀመርኩ። ሙሉእ መዓልቲ ኣብኡ ውዒለ ምሸት ንገዛይ ክድቅስ ጥራሕ እየ ዝኸይድ። ከምኡ እናበልኩ ይመላለስ። ሓደ ወቕቲ ግን ኣብቲ ዝሰርሐሉ ቦታ ሓደ መንእሰይ ኣብ ልበይ ፍሉይ ቦታ ሒዙ ናብኡ ጥራሕ ይሓስብ ነበርኩ። ምስቲ ወዲ ግና ምንም ርክብ ኣይነበረናን። ብዙሕ እውን ኣይንቀራረብን። ብርሑቕ ኣብቲ ዝሰርሐሉ ገዛ ክመጽእ ስለ ዝሪኦ ብኡ ኣቢሉ እዩ ፍትወት ሓዲሩኒ። ከዛርበኒ፣ ክቀራረበኒ ዋላ እኳ እንተደለኹ፣ ብቐሊሉ ግን ክረኽቦ ኣይከኣልኩን። ካብኡ ሓደ ሓሳብ መጸለይ። ኣብቲ ኩሉ ግዘ ኮፍ ዝብለሉ ቦታ ብምኻድ ሞባይለይ ቻርጅ ክገብር ኢለ ኣቐመጥኩዋ። እዚ ዘፍቀርኩዎ ወዲ ናይዚ ዘስርሐኒ ሓው እዩ። ምስ ወለዱ እዩ ዝነብር። መብዛሕትኡ ግዘ ናብዚ ናይ ሓው ስራሕ እናመጸ ይዘናጋዕ። ነገር ጓል ኣንስተይቲ ኮይኑ ኣፍ ኣውፂኤ የፍቅረካ እየ ምባል ተሪፉኒ እምበር፣ ከም ዘፍቀርክዎ ካብ ዓይነይ ርእዩ ስለ ዝተረድአኒ፣ ካብታ ኩሉ ግዘ ኣብ ጥቕኡ ዘቐምጣ ሞባይለይ ስልኪ ቁፅረይ ብምውሳድ ክድውለለይ ጀመረ። ካብኡ ኣትሒዝና ተራኺብና ምፅዋት ጀሚርና። ሓደ መዓልቲ ግን ከምቲ ልሙድ ክንፃወት ኣምሲና ክንፈላለ ኣይከኣልናን። ስራሕ ምስ ወዳእኹ ተታሒዝና ካብቲ ዝሰርሐሉ ቦታ ናብ ካሊእ ብምኻድ ክንፃወት ድሕሪ ምምሳይ መስተ እናሰተና ስለ ዘምሰና ብኡ ጌርና ብሓደ ሓዲርና። ካብ ገዛ ወፂአ ኣይፈልጥን። ስራሕ ምስ ጀመርኩ ድማ ካብ ስራሕ ናብ ገዛ፣ ካብ ገዛ ድማ ናብ ስራሕ እንተ ደኣ ዘይኮይኑ ናብ ካሊእ ቦታ ተንቀሳቒሰ ኣይፈልጥን። እታ ከተማ እውን ብዝግባእ ስለ ዘይፈልጣ ዝነበርኩ እግረይ መሊአ ክንቀሳቐስ ኣይከኣልኩን። ናይ ደቂ ኣንስትዮ ይኹን ደቂ ተባዕትዮ ምሕዝነት ዝበሃል ነገር ስለ ዘይብለይ ፍጹም ኣይንቀሳቐስን ነይረ። ሓወይ ናብ ገዛ ዝመጸሉ ሰዓት ምስ ሓለፈ ዘይልሙድ ባህሪ ስለ ዝኾነ ስልኪ ደዊሉ ክረኽበኒ ኣይከኣለን። ሓፍተይ እንታይ ኣጋጢምዋ ይኸውን ብምባል ተሻቐለ። ናብቲ ዝሰርሐሉ ዝነበርኩ ቦታ ብምኻድ ጠየቐ። ኣብኡ ከም ዘይሓደርኩ ምስ ዝኾነ ወዲ ከም ዝኸድኩ ምስ ሓበሩሉ፣ ከምዚ እንድሕር ጀሚራማ ባዕላ ትፈልጥ ኢሉ ብሕርቃን ናብ ወለደይ ስልኪ ብምድዋል እቲ ኩነታተይ ነገሮም። ብዛዕባይ ድማ ኩሉ ነገር ፈለጡ። ወለደይ ብሰንኩ ኣነ ናብ ዘይተደለየ ከም ዝኣተኹን ትምህርታ ስለ ዘየምሀርካያ እያ ናብ ዘይተደለየ ነገር ኣትያ ዘላ ብምባል መሊሶም ወቐስዎ። ናብ ዘይተደለየ ምስቲ ዓርከይ ብዙሕ ድሕሪ ምጽናሕ ጥንሲ ኣጋጢሙኒ። ጥንሲ ምስ ሓዝኩ ገዲፉኒ ተሰወረ። ጥንሲ ሒዘ ናብ ቤተሰበይ ክኸይድ ስለ ዘይደለኹ ናብ ደላላ ብምኻድ ንግዚኡ ስራሕ ንኽረኽበለይ ብምሕታት ኣብ ሓደ እንዳ ምግቢ እንጀራ ምስንካት ተቖጸርኩ። ናይ 6 ወርሒ ጥንስቲ እየ ዝነበርኩ። ዝተወሰነ ግዘ ምስ ሰራሕኹ ካብቲ ስራሕ ኣባሪራትኒ። ኣብቲ ሽዑ እዋን ከቢድ ግዘ ነይሩ። ኣፍቃሪየ ስልኪ ደዊለ ክረኽቦ ኣይከኣልኩን። ድሕሪ ብዙሕ ምድዋል ሓደ መዓልቲ ግን ተሳኺዑለይ። ከም ዝወለድኩ ምስ ነገርክዎ ኣብ ቀረባ ሰብ ከም ዘድልየንን ቆልዓ ምዕባይ ከም ዝኸበደንን ዋላ ኣነ ሸቂለ ከዕብዮ ውላደይ ምሓዝ ክሕግዘኒ እንተሓተትክዎ እቲ ቆልዓ ምስ ቤተሰቡ ክገድፎ ቤተሰቡ ከዕብይዎ ከም ዝኽእሉ ተዛሪቡኒ። ኣነ ግን ሓቢርና ንቕድሚት እናሰራሕና ዋላ ይኹን ውላድና ክነዕቢ እዩ ነይሩ ባህገይ። መማረፂ ስለ ዘይነበረኒ ግን ንውላደይ ምስ ቤተሰቡ ክገድፎ ወሰንኩ። ወለዱ ግን ክሪኡኒ ስለ ዘይደለየ ኣብቲ ከባቢ ገዝኡ ምስ በጻሕኩ እቲ ቆልዓ በይኑ ሒዝዎ ብምኻድ ከም ዝህቦም ነጊሩኒ። ኣነ ባዕለይ ክህቦም እየ ደልየ ነይረ። ንሱ ግን እንድሕር ንስኺ ሪኦምኺ እሺ ኢሎም ኣይቕበሉናን፣ ቆልዓ ደርብያትለይ ጠፊኣ ኢለ ምኽንያት ክህቦም፣ ንስኺ ሽዑ ናብ ቃሕታ ክትኸዲ ኣይኾንን እንተልኪ ግን ኣብ ቆለኪ ወድኺ ባዕልኺ ኣዕብይዮ ምስ በለኒ መማረፂ ስለ ዘይነበረኒ እቲ ቆልዓ ሃብክዎ። ከምቲ ዝበለኒ ምኽንያት ፈጢሩ ድማ ሂብዎም መጸ። ቻው ኢሉኒ መሊሱ ተሰወረ። ውላደይ ብኸምዚ ገዲፈ ከብዲ ኣደ ዘይጭክን ብምዃኑ ልበይ ፈረቕ ፈረቕ እንዳበለ ገዲፈዮ ናብ ስራሕ ኣለሻ ወጻኹ። ብዙሓት ናይ ስራሕ ቦታታት ዋላ እኳ እንተጠየቅኩ ተኸዲነዮ ዝነበርኩ ናይ ላዕሊ ክዳነይ ረቐቕ ዝበለ ስለ ዝነበረ ኣጥባተይ ጸባ መሊኡ ብልዕሊ እቲ ጨርቂ ፈሲሱ ይረአ ስለ ዝነበረ ማንም ንስራሕ ኣይመረጸንን ነይሩ። ንመሳሳይት እኳ ክትምረጽ ኣደ ቆልዓ ጥንስቲ እንተ ደኣ ኮይንካ ዝደልየካ የለን። እቲ ጥንሲ ምስ ከምኦም ዝበለ ወዲ ዝተኻፈልካዮ ፍጹም ኣይመስሎምን። ከማኺ ዝበላ ኣዋልድ እውን ኣብ ጎንኺ ኮይነን ምእንተ ጓል ሄዋን ኢለን ሰሪሕኺ ውላድኪ ክተዕብይን ክትእንገልን ኣይሕግዛኽን። ንሓንቲ ልክዕ ከምዚ ኸማይ ጓል ሄዋን ዝገጠመኒ ፈተና ሓጋዚ ንዝሰኣነት ነብሰይ ዝበጽሐኒ መከራታትን ፈተናታትን ከዕልላ ጀመርኩ። መልሲ ግን ወይከ እቲ ሕቶ ካብ ህልናይ ናብ ልበይ ዝመላለስ። ደልየ ስራሕ ምስ ሰኣንኩ ናብቲ ቅድሚ ሕዚ ዘራኸበኒ ደላላ ደጊመ ብምኻድ ስራሕ ክእልሸለይ ሓተትክዎ። ንደላሊ ዝኸፍሎ ቅርሺ ስለ ዘይነበረኒ ኩሉ እቲ ክፍሊት ካብቲ ስራሕ ዝቆጸረኒ ሰብ ካብ ደሞዘይ ዝሕሰብ ገይሩ ከም ዝሰደኒ ነጊሩኒ። ኣነ ግን ዋላ ይኹን ኢለ ካብቲ ዝነበርክዎ ስእነት ንምንጋፍ ተቐበልክዎ። እቲ ጥንሲ ከም ዝወለድክዎ ምስ ኣረጋገጸ ቆልዓ ክብል ካብ ስራሕ ከይቡክር ሓተተኒ። ኣነ እውን ጥራሕ ስራሕ ንርከብ እምበር ጸገም የለን፣ ጠቢቐ ክሰርሕ እየ፣ ብዛዕባ ውላደይ ዘስክፍ ነገር ከም ዘይብለይ ምስ ነገርክዎ፣ ጽቡቕ፣ ሕዚ ንስራሕ ብቕዕቲ ኢኺ፣ ንዓኺ ዝኸውን ስራሕ ከራኽበኪ እየ ብምባል ብቐጥታ ናብ ሓንቲ ሰበይቲ ደወለ። ንሳ ድማ ብቕልጡፍ ሒዙኒ ናብኣ ክመጽእ ነገረቶ። እቲ ስራሕ ካብ ኣዲስ ኣበባ ውጽእ ኢሉ እዩ። ሒዙኒ ድማ ኸደ። ኣብቲ ስራሕ ቦታ ምስ በጻሕኩ ናብቲ ገዛ ኣተኹ። ኣብቲ ውሽጢ ብዙሓት ደቂ ኣንስትዮ ነበራ። ገሊአን ሽጋራ ዝስሕባ፣ ገሊአን ጫት ዝቆሕማ። ናብ ከምዚ ዓይነት ቦታ ንመጀመርታ ግዜ እየ ዝኣቱ ዘለኹ። ኣብ መንጎኦን ኣትየ ድማ ኮፍ በልኩ። ሻወር ወሲደ ክዳነይ ቀያይረ ንእሽተን ጽንሕ ምስ በልኩ ስራሕ ክትኣትዊ ኢኺ በለትኒ። ኣነ ድማ ሕዚ ለይቲ ክብል ሓተትክዋ። እንታይነት እቲ ስራሕ ከይተረድአኒ ስለ ዝጸንሐ። ንሳ ድማ ትቕብል ኣቢላ እሞ ቀትሪ ዶ ይሕሸኪ ብምባል ብሕጫጫ ሰሓቐት። በሊ ንዒ በለትኒ። ኣነ ድማ ኸድኩ። እቲ ስራሕ ለካ ነብስኻ ምሻጥ እዩ ነይሩ። ኣነ ድማ ከምኡ ዓይነት ሰብ ከም ዘይኮንኩን ክሰርሕ ከም ዘይደልን ነገርክዋ። ብዙሕ ግዜ ደጋጊማ ዋላ እንተጠንቀቐትኒ እንተ ኣነ ግን ክሰምዓ ኣይከኣልኩን። ንጽባሒቱ ናብቲ ዝነበርክዎ ንኽትመልሰኒ ሓተትክዋ። ናይ ደላላ ከፊላ ከም ዘምጸትንን እቲ ዘውጸቶ ገንዘብ እንተ ከፊለያ ጥራሕ ከም እትሰደኒ እንተዘይኮይኑ ግን ገንዘብ ክትከስር ከም ዘይትደሊ ተዛሪባትኒ። ኣነ ግን እቲ ገንዘብ ይትረፍ ናይ ደላላ ክመልሰላስ ኪዲ ኢላ እንተሰዲዳትኒ እኳ ንመሳፈሪ ዝኸውን ገንዘብ ፍጹም የብለይን። ምስ ኣበኽዋ ድማ ኣብ ሓደ ገዛ ኣእትያ ዓጸወትኒ። ንኸባቢ ክልተ መዓልቲ ዓጽያትኒ ምስ ጸንሐት፣ ጥሜትን ጻምእን ኣይከኣልክዎን። ኣብኡ ዓጽያ ክትቀትለኒ እየ ኢለ ብምፍራሕ መማረጺ ስኢነ፣ እቲ ዝበለትኒ ስራሕ ክሰርሕ ሕራይ በልክዋ። ንሳ ድማ ካብ ተዓጸኹሉ ገዛ ኣውጺኣ ምግቢ ይኹን ካሊእ ብምሃብ ክረጋጋእ ጌራትኒ። ምሸት ድማ ከምቲ ድሌታ ንቓሕታ እናቀያየረት ክትሸጠኒ ድሕሪ ምምሳይ፣ ኣብ መወዳእታ ድማ ምስ ሓደ ክሓድር ጌራትኒ። እታ ሽዓ ለይቲ ምስ ዝተፈላለዩ ኣወዳት ነብሰይ ክትንገላታዕ ሓደረት። ፍቕሪ ኣሚና ወጽዓ ዝተቐበለት ነብሰይ ተቐቢሉ ድማ ሓለንጊ ግፍዓዊ ህይወት ክገርፋ ጀመረ። ካብታ ዕለት እቲኣ ጀሚረ ንነብሰይ ዘለኒ ተገዳስነት ኣውዲቐ፣ እቲ ስራሕ ከም ልሙድ ክሰርሖ ቀጸልኩ። ሽጋራ ምትካኽ፣ መስተ ምስታይ፣ ጫት ይኹን ካልእ ወልፍታት ከምተን ኣብኡ ዝጸንሓን ኣዋልድ ተላመድክዎ። ንኸባቢ 6 ዓመት ከምዚ እንዳሰራሕኩ ድሕሪ ምጽናሕ፣ ሓደ እዋን ግን ብዛዕባ ዘሕለፍክዎ ዝተመሳቐለ ህይወት ክሓስብ እንተለኹ፣ ናብ ሕልናይ ክምለስ ከም ዘለንን እቲ ዝሰርሖ ዘለኹ ስራሕ ንኽላቐቕ ምሕሳብ ጀመርኩ። እቲ ተስፋ ቆሪጸ ዝኣተኽዎ ዘይውጻእ ዝመስል ናይ ህይወት ጉድጓድ ንኽወጽእ ተኸራኸርኩ። ንፈጣሪ ካብቲ ዘለኽዎ ሕማቕ ህይወት ከናግፈኒ ካብ ልበይ ጸለኹ። ኣብቲ ስራሕ ዝፈልጠኒ ሓደ ወዲ፣ እዚ ሕማቕ ህይወት ምስርሐይ ዘይተረፈ፣ ስዑድ ዓረብ ብምኻድ ኣብ ዓዲ እማተይ ተሰዲደ ህይወተይ ንምቕያር ዕድለይ ክፍትን መኸረኒ። ኣነ እውን ካብቲ ዝነበርክዎ ህይወት ከናግፈኒ ዝኽእል ዝሓሸ ዕድል ስለ ዝረኸብኩ ቅቡል ብምግባር፣ ንኽሰግር ድማ ክተሓባበረኒ ከኣለ። ከም ዝገበርኩ ገይረ ናብ ዓዲ ዓረብ ብምኻድ እናሰራሕኩ፣ ፈጣሪ ሰሚዑኒ ህይወተይ ቀይረ ምንባር ካብ ዝጅምር ከባቢ 2 ዓመት ገይረ ኣለኹ። ይኹን እምበር፣ ኩነታት ውላደይ ኣዝዩ ዘጨንቐኒ፣ ደሃይ ውላደይ ንምርካብ እውን ብዙሕ ጽዒረ እየ፣ ግን ኣይከኣልኩን። እቲ ዝሓለፈ እዋን ዝገደፈለይ ዘይሕከኽ በሰላ ክርስዖ ኣይከኣልኩን። እቲ ዝሓለፍክዎ ዛንታ ንሰብ እንተካፈልክዎ፣ ምሽጥረይ ፈሊጡ ሓዳር ዝገብረለይ ኣይረክብን። ስቕ እንተበልኩ፣ ኣብ ውሽጠይ ከም ሓዊ ተደጒሉ ልበይ እንዳቃጸለኒ፣ ብናፍቖት ውላደይ እናተሳቐኹ፣ ክሳብ መዓዝ፣ ክሳብ መዓዝ ይብል። ስለዚ ተኻፈልቲ ናይዚ ዛንታ፣ ሕሉፈይ እንታይ ምግባር ይሕሸኒ? ውላደይ ኣብ ዝተፈላለየ ቦታ ዋላ እኳ እንተደለኽዎ ክረኽቦ ኣይከኣልኩን። እሞ እንታይ እንተገበርኩ ትመኽሩኒ? በጃኹም ናይ ማኪ ሚድያ ተኸታተልቲ፣ ሓሳብ ርእይቶኹም ኣብ ናይ ኮመንት መጽሓፍ ቦታ ግደፉለይ፣ ከንብቦ እየ።